It
ተመስገን ኢየሱስ ሓጎሰተን ይዘምር ተመስገን አምላኬ ተዓዊተ ተመስገን ተመስገን ኢየሱስ ሃሌሉያ
ኢየሱሰይ ፍቕሪ እንተ ዘመር ኩሉ እኳ ለይቲ ምስ መዓልቲ ፀጉኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ድሃይና ኣልዒልና ፍቕሪ ኢየሱስ ዝጠገበ ኣመስኪነ ኣይፅግቦን ናይ ኢየሱሰይ ፍቕሪ እንተ ዘመር ኩሉ እኳ ለይቲ ምስ መዓልቲ ፀጉኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ድሃይና ኣልዒልና ኣመስኪነ ኣይፅግቦን ኢየሱሰይ ፍቕሪ ይኣኽለኒ ዘይብሉ እንተ ዘመር ኩሉ እኳ ለይቲ ምስ መዓልቲ ፀጉኡ ዝበዝሓልና ንዑ ንዘምረሉ ድሃይና ኣልዒልና ኣመስኪነ ኣይፀግቦን ናይ ኢየሱሰይ ፍቕሪ እንተ ዘመር ኩሉ እኳ ለይቲ ምስ መዓልቲ ፀጉኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ድሃይና ኣልዒልና ሃሌሉያ
يسوسي فقري انت زمر كله ليت مسمع عالتي ترجوز بزحالنا فقروز طعمنا نعون زمرلو دهينا قلقلنا هللويا امين دابير ربو سلك فقر خلينا نسكنك عنا سلام تمسكن دابير بارك هاللويا كبرنا እግዚአብሔር ይሁን በዘንደቅና ድማ እግዚአብሔር መመሊስ ይባርከን አገልግሎትን በጸጋን በሁሉና ዓበያ ኸዳ ሁሉ ህይወትን እግዚአብሔር ከገዘው ንጸልየለን አብዘዘለናዮ كبرنا አምላክ ይሁን ላኸ ፈቂድዎ ዝማዓልት እዚ እግዚአብሔር ኣብ ዕድሜና ወሲኹና ብትዕና በኃይሊ ሕያዋን ኮይና ደውልና ገሌና ኣብ ህንጻ ቤት እግዚአብሔር ኣብዛጸድ ቤት እግዚአብሔር አለና ገሌና ድማ በመስመር ንከታተላለና ክብርና አምላክ ይሁን ነዛ መዓልት ዚያ ዛሃበና ናይዛ መዓልት ዚያ ሰባት ዝገበረና ጸጋ ዛሃበና አምላክ ክብርን ምስጋናን ክንቦ ይግባ እግዚአብሔር ይመስገን ናብ ትምህርትና ክንከይዲና ካብቲ ዝሓለፈ دوزبلنا يو كابو خنقصلو إنا نز معلت زخون أملاخ قال الله لنفس وكفنا زخون እግዚአብሔር قال الله بأمنت خنقبلو خلنا نتقالك نتقال حيل سلازلو منفس أملاخ زنفسو صحف سلازخونه نا እግዚአብሔር قال سلازخونه بأمنت مسانا حبر كله ኣብ ህይወትና ለውጢ የምጽዩ ኣብ ህይወትና ፍረ ይገብርዩ ቃል አምላክ ኣብ ኢሳይያስ ምዕራፍ 55 ከም ኢሉሎ እግዚአብሔር ከዛረብ ከሎ እቲ ካብ ኣፈይ ዝወጽእ ቃለይ ኣብቲ ዝለኣኽዎ ክኸይድዩ እቲ ኣነ ክኸውን ዝደለኽዎ ከዓ ክገብር ይምበር ብኸምኡ ናባይ ኣይክምለስን እዩ ኢሉ ተዛሪብሎ ስለዚ ቃል አምላክ ወጽኡ የስልጥ እዩ ቃል አምላክ ንዝኣምንዎ ኣብ ውሽጦም ስራሕ ይሰርሕ እዩ ناي مقدس سرح يسرح ناي ملوات سرح يسرح امرو ناي محصاب سرح يسرح حدش ነገር ይገብርዩ ማለት ቃል አምላክ ናይ ዝኾነ ናይ ማንም ደገፍ አይድልዮን እዩ ቃል አምላክ ርሱ ሐቅ ኮይኑ ጸኒዑ ዝነብር ስለዝኾነ በዘይ ደገፍ ናይ ዝኾነ ይኹን ሰብ ቃል እግዚአብሔር ባዕሉ ደው ክብል ዝኽእል ንሰባት ረቲዑ ከምበርክኽ ዝኽእል ወእግዚአብሔር ቃላትካ ኣብ ሰማይ ጸኒዑ አሎ ኢልወሎ ጸኒዑ ዝነብር ቃል እዩ ናይ እግዚአብሔር ቃል ክብርና አምላክ ይኹን ሕጂ ኣብ ጴጥሮ ኣብ ግብረ ሐዋርያት ምዕራፍ 9 እንዲና በጽሕና ዘለና ካብ ጥቕስ 32 ክሳዕ መወዳእታ ዘለኹም ብቦየሞ ካፍታ ባሕዚ ሓለፈ ደው ዝበልናላ ካብ ኣጀሚረ ከዓ እቲ ቃል አምላክ ከካፍለኩም ጥቕስ 32 ኮነ ከዓ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ ኣብኡኻ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ ኤንያ ኢየሱስ ክርስቶስ ይሕወየካ ኣሎ ተንስእ ባዕልኻ አንጽፍ በሎ ወቡኻ ተንስእ ኣብ ልዳን ናብ ሳሮንን ዝነብሩ ኩሎም ከዓ ነዝሪኦም ናብ ጎይታ ተመልሱ ኣብ ዮጴ ድማ ጣቢታ እትበሃል ተማሃሪት ነበረት ትርጉሙ ድማ ዶርቋስ እዩ ንሳኻ ጽቡቕ ግብሪ ዝመልኣ ምጽዋትን እትምውጽት እያ ኮነ ከዓ በትቕነቲ ሓሚማ ሞተት ዓጺቦም ድማ ኣብ ደርቢ ኣንበርዋ ልዳ ኒዮጴ ቅርብቲ ስለዝነበረት
እቶም ደቁ መዛሙርቲ ኸዓ ጴጥሮስ ኣብ ኣኸም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይዶንጎየ ናባታቶም ክመጽእ ለመንዎ ሽዑ ጴጥሮስ ተንሲኡ ምሳታቶም ከደ ናብኡ ምስ መጸ ድማ ናብ ደርቢ ኣደይብዎ ኩላተን እተን መበለታት ከዓ እናበኸያ እቲ ጣቢታ ምሳታተን ከላ ዝገበረቶ ቆምውሽን ክዳውንትን እናርኣየኦ ከቢበንኦ ደው በላ ጴጥሮስ ግና ንኹላተን ናብ ወፃኢ ኣውፂኡ ተንበርኪኹ ጸለየ ናብ ትሬሳ ግልጽ ኢሉ ኸዓ ጣቢታ ተንስኢ በላ ኣዒንታ ቋሕ ኣበለት ንጴጥሮስ ምስ ረኣየቶውን ኮፍ በለት ኢዱ ዘርጊሑዋ ተንስኣ ነቶም ቅዱሳንን ነተን መበለታትን ጸዊዑ ድማ ህያው ኮይና ኣብ ቅድሚኦም ደው ኣበላ እዚ ኣብ ኩሉ ዮጴ ተፈልጠ ብዙሓት ከዓ ኣብ ብጎይታ ኣመኑ ንሱ ድማ ሓያሎ መዓልቲ ምስ ስምዖን ፈሓቆ ቆራብቲ ኣብ ዮጴ ተቐመጠ ይብለና ሓፂር ጸሎት ምስ ጸለና ትምህርትና ክንቅጽል ኢና እግዚአብሔር አምላክና ንስኻ መሃረና ንስኻ ተዛረበና ስጋን ደምን እግዚአብሔር ጸጥ ይበል ክፉእ መንፈስ ጸጥ ይበል መንፈስካ ጥራይ እግዚአብሔር ይግዛእ መንፈስካ ኣብዝቦታ እዚ ይዕየ መንፈስካ ብመስመር ወእግዚአብሔር ንዝከታተሉ ኣብዘዘለዎ ይተንክፎም ናብ ኩሉ ሓቂ ዝመርሕ መንፈስ ቅዱስ እቲ ተሰወረ ዝገልጽ መንፈስ ሕጂውን ወእግዚአብሔር ኣብ ማእከልና ተረኺቡ ኣብዘዘለናዮ ተረኺቡ ነቲ ቃልካ ክንምርምሮ ነቲ ቃልካ ከነጽንዖ ኸለና እነሆ ነቲ ቃልካ ውሽጢ ቃልካ ዘሎ ምስጢርና ኸፈተ መንፈስ ቅዱስ ክምህረና ሓቂ ኸፍልጠና እቲ ቁኑዕ ነገር ከርእየና እግዚአብሔር ብስም ኢየሱስ ክርስቶስ ንጽልሎና እዚ ግዜ ዝናትካዩ እዚ ቦታ ዝናትካዩ እዚ ኣየራት ኩሉ ናትካዩ እዚ መስመር ኩሉ ናትካዩ እግዚአብሔር ንስኻ ተቆጻጸሮ ንስኻ ግዛአዮ ከም ዝደለኻ ጌርካ ዕየ ወአምላኽና ኩሉ ክብርና ኻንበካ ምሳና ስለ ዘለኻ ተመስገን ስም ኢየሱስ አሜን ክብርና አምላኽ ይኹን እዚ አገልግሎት ሕጂ ንሪኦ ዘለና አገልግሎት ጴጥሮስ እዩ አገልግሎት ጳውሎስ ምልዋጥ ርኢና ቅድሚውን አገልግሎት ጴጥሮስን ዮሐንስን ድሕሪኡ ናይ እስጢፋኖስ አገልግሎት ናይ ፊልጶስ አገልግሎት ርኢና ሕጂ ኸዓ ተመሊስና አገልግሎት ጴጥሮስ ኢና ንርኢ ዘለና ዕውት አገልጋሊ ከመይ ከም ዝመስል ኢና ሕጂ ንርኢ ዘለና ማለት እዩ ኣብዛ አገልግሎት ናይ ጴጥሮስ ግብረ ሐዋርያት ብሓፈሻ ክንሪኦ ከለና ብዛዕባ ክልተ ዓበይቲ አገልገልቲ እዩ ዝዛረብ አገልግሎቶም አገልግሎት ጴጥሮስን አገልግሎት ጳውሎስን ኣብ መጀመርያ ምዕራፍ እናመጻእና ክንከይድ ከለና ስጋዕ ምዕራፍ 6 አገልግሎት ጴጥሮስ ኢና ንርኢ ማለት እዩ ካብ 6 ስጋዕ 8 ዘሎ አገልግሎት እስጢፋኖስ ካብ 8 ድሓር ከዓ ክሳብ 9 ዘሎ አገልግሎት ፊልጶስ ኣብ 9 ምስ በጽዓና ከዓ መጀመርያ ዘፋልጠና ምስ ጳውሎስ እዩ ሳውል በዓል ተርሴስ ምልዋጥ ጳውሎስ ርኢና ማለት እዩ ጳውሎስ ከመይ ከም ተለወጠ ጎይታ እንታይ ከም ዝገበረ ኣብኡ ጳውሎስ ከመይ ከም ዘገልገለ ብሓፂር ኣብኡ ኣርኢና ኣሎ ድሕሪኡ ተመሊሱ ኣብታ 9 ምዕራፍ ካብ 32 ንድሓር ስጋዕት ምዕራፍ 12 ሕጂ ዘዘንትወልና ድማ አገልግሎት ጴጥሮስ እዩ ማለት እዩ እዚ ጴጥሮስ ዘገልግሎ አገልግሎት በብሓደ ንሪኦ ኣለና ኣብነት ዝኾነና ዕውት አገልጋሊ ከመይ ከም ዝመስል ብናይ ጴጥሮስ ህይወት ክንርኢ ጀሚርና ኣለና ማለት እዩ ካብቲ ዝረኣናዮ 6 ነጥብታት በብሓደ ክንርኢና እታ ቀዳመይቲ ዝረኣናያ ዕውት አገልጋሊ ንብዝሒ ህዝቢ ጥራይ ዘይኮነስ ንግለሰባት ከዓ ዘገልግል ኣብ ሆታን ኣብ ጭፈራን ኣብ ዋዕታን ዘለዎ ጥራይ ዘይኮነ ኣብ ብዙሕ ሰብ ዘለዎ ጥራይ ዘይኮነ ኢንዲቪጁዋልስ እተሰብሩ እተጎድኡ ወንጌል ዘድልዮም ፈውስ ዘድልዮም ምብጻሕ ዘድልዮም ከዓ ዝበጽሕ አገልጋሊ ከም ዝኾነ ተዘራሪብና ማለት እዩ ካልኣይ ዝረኣናዮ ናይ ጴጥሮስ አገልግሎት ኣብ ዝርኢና ጴጥሮስ ንብዙሕ የገልግል ከም ዝነበረ ንግለሰባት ከዓ እናኸደ ሕጂ ንሪኦ ዘለና እቲ ካልኣይ ገጽ ናይ ጴጥሮስ አገልግሎት ንግለሰባት እናኸደ ከገልግል ከሎ ኢና ንርኢ ዘለና ማለት እዩ ካልእ ናይ ጴጥሮስ ዝረኣናዮ እንታይ እዩ ጴጥሮስ ክርስቶስ ዘኽብር ባርያ ናይ ኣምላኽ ከም ዝነበረ ክርስቶስ ዘውጉልሕ ኣብቲ አገልግሎቱ ክርስቶስ ክረአ እምበር ንሱ ክረአ ዝጽዕር ሰብ ከም ዘይነበረ ንኤንያ ነቲ 8 ዓመት ተደኒሱ ዝነበረ ሰብኣይ ክፍውሶ ከሎ
እንታይ ኢልዎ ኤንያ ኢየሱስ ክርስቶስ يحويك الله إلوا اتزحوا من مخان حبيرو مالتي ኢየሱስ ክርስቶስ ልዕላ ቢሉ ዝፈወስ ንስዩ ክብር ዝግቦ ንስዩ ኢሉ ናብ ኢየሱስ ክርስቶስ ክጥምቱ ከገበረ ሪኢና እትሳልሳይ ንሪኦ ድማ ጴጥሮስ available ቁርብ ህልዊ አቤልኻ ክባል ከሎ ኣለኹ ዝብል ከም ዝኾነ ኢና ክንሪ ቀስና በልና 6 ነጥብታት ሓደ በሓደ ክንሪኦ ኢና ኣብዛ ሓለፈ ኣምንታይ በፂሕና ነርና ኣብታ ኒኤንያ ተንስእ ባዕልኻ አንጽፍ ዝበሎ ተሓረግቲያ ክንሪኣ ይደሊ እዛ ሓረግ እዚኣ ኤንያ ብኡንቡ ተንሲኡ ዕለታዊ ተግባሩ ክገብር ከም ዝጀመረ እተርእየና ሓረግያ ስለዚ ኤንያ ምስ ሓወ ብኡንቡን ናብ ስርሑ ይተመሊሱ ናብቲ ንቡር ዝገብሮ ዝነበረ ናብርኡ እዩ ተመሊሱ ደቂሱ ብዓራት 8 ዓመት ነይሩ ሕጂ ግና ተንሲኡ ዓራቱ ክንጽፍ ናብርኡ ክገብር ከም ዝኽኣለ ኢና ንርኢ ልክዕ ከም ተሓማት ጴጥሮስ ኢየሱስ ክርስቶስ ምስ መጸ ሓሚማ ምስ ጸንሓቶ ቅርብ ኢሉ ነቲ ዓሶ ካብ አንታይ ገይርዎ ጎንሖ ምስ በለ ድሕሪ እንታይ ያገረ ሓማት ጴጥሮስ ተንሲኣ አገልገለቶ ኣብ ስርሓ ኣብ ንቡር ናብርኣ ሙሉእ ዝኾነ ነገር ከም ዝኾነ ኢና ንርኢ ኣብ ሓድሽ ኪዳን بسم قويتا زتقبرو تأمرات كلهم قصبتاويانن ملؤاتن انبر معبلتو وي بقرب نحاشوم زخودو تأمراتات اينبرون تأمرات كبعال كله قصبتاوي كلايكا ملؤ ايو انا معبل زخي التأمرات ايكونن لو مرئسغا حميمكا قسنا بلص بحي حدقكا تأمرات ايكونن قالو غين كان يركا قسل وصي كان يرو قسنا بلي يحوي تأمرات ايكونن أب حدش كيدان كنا نبب كلنا تأمرات النبلوق أصبتاون ملؤن كم زخونة إنا نريو مالتي سلازم معبالي فوسي أي نرئنينا اتأبزت قصزي بوبو خاتن سأ زبل حارك اتفوسي أصبتاوي مخاني وزملكت بوبو يزبلنا زول بوبو انت يزملكت أصبتاوي اتفوسي immediately بقى كم كصبت عيني كم قح سلم إنيا كريستوس يحويك الله مسبلوس بدت إلو مالتي قاسيلو يكونن بدت شعن بون كم زحوي يزرينا اتعاراتك أنتف زبل دما اتفوسي ملو توتال تتصم فوسي كم زخانه تنسيو أب النور عيو كم تملسته restore 100% restore كم زخانه يزرينا أبز حالفو معرفات هواريات بسم قويتانا زقبروا وتأمرات كلهم كنريهم كلنا تزاتينا لهم تعذيبنا يومنا لنا بؤو زخونون كسبت هاويان ملآتن كم زنبرو إنا كله أما صحف قدس أب حدش كيدان زلو تأمرات أبولي كيدان وانتقبرو أحالفو من نريهم تأمرات كسبت هاويان ملآتن كم زخون إنا النري عور زنبره ملؤ مرأي كون له خلو مقدور زنبره بديلو ختنسق كله لمصام زنبره كم قصبت ملؤ من صح كركب كله عباس زنبره لسانو تفتحو بقبو كزارب كله إنا نري أملو حدش كيدان بقرب وي معبال زخونه فوسي زبال تأمرات ناي فوسي تصحفو أين ركبنينا أب إين يستفسمه ناي محواي تأمرات دما قصبتاون ملؤن إنيرو محواي إنيا ملؤ كوين مسحاوي مالتيو محواي إنا كالق زقبرو نجر انتايو انتيلنا وتصيت ايت محواي دما اتوم اب كتما لدان سارونن زقبرو في قلبت إلهم ناب قويتا يمتمليسون بتتأمرات تلازين تايب لنا بتقص سالسان حموشتنس بس احنا أبلدان أبصارونن زنبرو خلاتهم كا نزري أم ناب قويتا تملسو يبلنا إذا أبزت قصزي كلاتهم زبل قال قرب لنا انترينا يو كلهم أب كتما لدان قربيتا زنبرت كتما سارونن زنبرو كلهم قلبت إلهم حد خيت رفاهم ناب قويتا تملسهم إذا nationwide way statewide city wide revival بملو تختم لك كم لاي سماريا فيليبوس
ወንጌል ምሰበኸ ሰማርያ ብምልእታ ከተማ ያተነቅኒqa ብምልእታ ዘሎ ናይ ጋንንት መሳርሒ ዘሎ ዕጣን ዘሎ ሽራራ ዘሎ ዕንቁ ዘሎ ተፈላለየ ክዳን ንጣዖታት ዝጥቀሙሉ ዝነበሩ ነጋንንት ዝጥቀሙሉ ዝነበሩቶም ከተማ ብምሉእ ከተማ አምጪው ኣብ ሓዋ እንዲዱ እታ ከተማ ብምልእታ ናብ ጎይታ ግልብጥ ኢላ ከም ዝመፀትሞ ሰማርያ ብምልእታ በሓጎስ መንፈስ ቅዱስ ከም ተመልአት ኢናሪና ብምልእታ ግልብጥ ኢላ ከም ዝመፀት ሳምራውያን ከም ዝደሓኑ ኢናሪና ኣብዚ ድማ ንርኢ ዘለና ዘን ክልተ ከተማታት ሳሮንን ልዳን ዝተባሃላ ከተማታት ቁጥር ክንደይ ዝኾነ ህዝቢ ከም ዝነበረ አይንፈልጥን በትናይ ቀደም ጊዜ ንእሽተይ ከተማ 1000 ዘለዋ 2000 ዘለዋ 5000 ዘለዋ 4000 ዘለዋ ከም ዝናይ ሕጅ ብዙሕ ህዝቢ ዘለዋ ይኮነን በታ ከተማ ግና ብምልእታ ሳሮንን ልዳን ግልብጥ ኢለን ናብ አምላኽ ከም ተመልሳ ናብ ጎይታ ከም ተመልሳ ኩሎም ከም ተመልሱ ንርኢ ኩሎም ኣብ ከተማ ልዳን ጎረቤታ ዝነበረት ከተማ ሳሮን ዝነበሩ ኩሎም ግልብጥ ኢሎም እዮም ናብ ጎይታ ተመሊሶም ንሓደ ሰብ ንኤንያ ከገልግል ጴጥሮስ ፈቃደኛ ኮይኑ ስለዝወፀ ተኸቲሉ ዝመፀ በረኸት ኣዝዩ ዓቢ በረኸት ከም ዝኾነ ነቕርበሉ ንእሽተይ ኢልና ከይንዓቕና ክንወፅእ ለና ብድሕሪኡ ዝስዕብ ማእለያ ዘይብሉ ካብ እግዚኣብሔር ዝመፅእ በረኸት አለ ንንእሽተይ ንንዕቕ ድማ ብዙሕ በረኸት ከተርፈና ይኽእል እዩ ንእሽተይ ስጉምቲ ንእሽተይ ምእዛዝ ንእሽተይ ትግበር ከም ዝሓለፈ ሰሙን ዝበልናዮ እንእዘዞ ንኣምላኽ ገፊሕ በረኸት ሰፊሕ በረኸት ጻልና ክእል እዩ ንኤንያ ከድሕን ንኤንያ ክጽሊ ንኤንያ ክበጽሕ ጴጥሮስ ፈቃደኛ ስለ ዝኾነ ንሓደ ሰብ ሳሮንን ልዳን ዝበሃላ ከተማታት ግልብጥ ኢለን ናብ ኣምላኽ ክሳዕ ዝመጻ ዓብ በረኸት ዓብ ምሕፋስ ዓብ ቀውዒ ከም ዝኾነ ኣብታ ከተማ ናይ ነፍሳት ምምላሽ ከም ዝኾነ ንርኢ ኣለና እቲ ቃል ኣምላኽ ነግረና ከሎ ከዓ መሊሱ ሳሮንን ልዳን ዝነበሩ ህዝቢ ናብ ጎይታ ተመልሱ ይብለና እዚ ተመልሱ ዝብል ሓረግ ቅርብ ኢልና ክንሪኦ ይደሊ እዚ ተመልሱ ዝብል ሓረግ ካብ ኤፒስትሮፍ ዝብል ናይ ግሪክ ቃል ዝተተርጎመ ክኸውን ከሎ ኤፒስትሮፍ ዝብል ቃል ከዓ ዘስምዖ ፈጺምካ ምቕያር ወይ ከዓ ፈጺምካ ምልዋጥ ዝብል ትርጉም ኣለዎ ስለዚ ናብ ጎይታ ተመልሱ ክብለና ከሎ ከምዚ ናይ ቀል ዓለም ምምላስ ኣይኮነን ወይ ከምዚ ተናሲሖም ሓጢያቶም ይቕረ ሓቲቶም ምምላስ ጥራይ ኣይኮነን ኣፕሳይድ ዳውን ከም ተገልበጡ ውሽጦም ከም ተቐየረ እግዚአብሔር ከም ዝበጽሖም ከም በሓድሽ ከም ተወልዱ ናይ መንፈስ ቅዱስ ምብጻሕ ምልዋጥ ኣብቶም ሰባት ከም ዝኾነ ይዝነግረና ዘሎ ማለት ኤፒስትሮፎስ ዝብል ፍጹም ምልዋጥ ፍጹም ምቕያር ኣብቶም ሰባት ከም ዝኾነ ስለዚ እዞም ሰባት እዚኣቶም ተነሲሖም ሓሳቦም ቀይሮም ጥራይ ዘይኮነስ ጎይታ ከም ዝበጽሖም ብመንፈስ ቅዱስ ከም ዝተወልዱ ከም ዝድሓኑ ሓጢያቶም ተሓዲግሎም ጽድቂ ከም ዝተቐበሉ ዘርኢ ከም ዝኾነ ናይ ሕይወት ለውጢ ከም ዝረኸቡ ፈጺሞም ከም ተለወጡ ይዘርና ናብ ጎይታ ተመልሱ ዝብል ቃል ኣብ ግብረ ሐዋርያት ደጋጊምና ርኢና ያለና ሳልሳይ ምዕራፍ አሎ ኣብ ምዕራፍ 11 አሎ ኣብ ምዕራፍ 14 አሎ ኣብ ምዕራፍ 15 አሎ ኣብ ምዕራፍ 26 ናብ ጎይታ ተመልሱ ዝብል ቃል አሎ እዚ ናብ ጎይታ ተመልሱ ዝብል ናይ ህይወቶም ትራንስፎርሜሽን ከዓ ከም ተገብረ መንፈስ ኣተወ ካብ ውሽጦም ንደገ ከም ዝለወጦም ውሽጦም ከም ተሐደሰ እትሙት መንፈሶም ከም ዝተንሰአ ማሕደር መንፈስ ቅዱስ ከም ዝኾኑ ፍጹም ከም ተለወጡ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ ትብሉይ ሓሊፉ ብሉይ ነገራቶም ተቐንጢጡ ከም በሓድሽ ከም ተፈጥሩ ዘርኢ ቃል ምዃኑ ንሓዞም እዚ ቃል እዚ ብፍላይ ኣብ ምዕራፍ 26 ግብረ ሐዋርያት እግዚአብሔር ወዲ ኣምላኽ ኢየሱስ ክርስቶስ ሚሽን ንጳውሎስ ክህቦ ከሎ እንታይ ክገብር ከም ዝኾነ ክነግሮ ከሎ እንታይ ኢልዎሎ ንኣይ ብምእማን ከዓ ሕድገት ሓጢያትን ርስቲ ምስ ቅዱሳንን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣኑን ናብ ኣምላኽ ክምለሱ ኣዒንቶም ክትከፍተሎም እንእከካለኹ ኢልዎ ልክዕትኪ ናብ ኣምላኽ ምምላስ ማለት ሓጢያቱ ተሓድገሉ ርስቲ ምስ ቅዱሳን ዝረኸበ ካብ ድቕድቕ ጸልማት ናብ ዘገርም ብርሃን ካብ ስልጣን ሰይጣን ከዓ ናብ ሓርነት ኣምላኽ ዝኣተወ ከም ዝኾነ ይትቃል ኣምላኽ ዝምህር ብሩኻት ስለዚ ናብ ጎይታ ተመልሱ ክብል ከሎ እዚ ዘመልክት ማለት እዩ ካብ ጸልማት ናብ ብርሃን
أعنتم تشفنوا نيرس أعنتم تخفتوا ألميتوهم زنبرة مجارجة زنبرهم ست مجارجة زتقنت اللهم نيسوس زرعيوه هيوتهم توته إذا ملكت أبقى لا يقرنتو سالساي معرف هبتقص 10 6 انتريناون ناب قويتا مستمر سجنا اتمجارجة كقنتات يبلنا قويتا منفسيو أبت منفس قويتا زلو ودمابو حرنت علو يبلنا سلاز مجارجة خمت مسياب قصو غير ورنت مصحفنا مبوسي اتمجارجة تقليع خلا بقويتاس كل جزي أبسلمات عينهم تشفينو مجارجة شفينو ومين أبرون يروم أب قويتا مستمل سجنات مجارجة أنت يقون يقنتات مجارجة مستقنتات تخريهم يجمرو فتنة تخبر قويتا كم بمستيات غيرهم من نار أيوه يبلا تحت ورد قرنطس سالس معرف ترينا اتقلت اتمجارجة يقلت مقدم زيري وزن برون قويتا اتمجارجة مستقل سجر فتنة تخبر قويتا النار أيوه كاب منفس قويتا تطلع عليه كاب كبرنا مثل أرعايا ودنا تلوتوا 5 قلو اتقال أملاك نجيرونا اتلوتي كنبل كنا ناب قويتا تملسوا قبل أن نقول منفس قدس أوردي سرح أبهيوتهم جميرو كم زلو لو تبهيوتهم تخسيتوا كم زلو زرقي قال كم زخوانه نحزو كبرنا أملاك يخون سلازم بمحواي إنيا كتما سارونن كتما لدان زنبرو سبات ناب قويتا كم تملسوا ملوات كتما بملو ملوات كم زجمره كم تولدوا بقويتا نرئي علنا دحريو بيتروس كل جزء زركب كم زخانة عبد الحري يدلو كفلي كنديو ينا مالتي كبرنا أملاك يخون كاب تقص 30 شدشتن جميرنا سقع تقص 30 تشعتن كنديو خلنا خا أبيوب إدما أبيتا التبهال تمهاريت نبرت ترجم دما دورقواس إيو نسخة شبوق جبرز ملأ متسوات التمتع كنا تقنت حميمة موتت حاسيبهم دما أبدربي أمبروا لدان يوب قربت سلزنبرت اتوم دك مزامرت خاني بيتروس ابخم زلو سميعهم كلت سبعين ابوليهم كيدون وين اباتاتهم كمصلمنوا شعو بيتروس تنسيو مساتاتهم كده نابو مسمص دما ناب دربي ديبه كلاتن اتن مبلتات كا እና በخያ እትጣቢታ مساتاتن ከላዝ ገበረቶ ቆምሽን ክዳውንትን እናር አይኦ كبيبنو دوبلا يبلنا أقدمنا كم تزاتنا له مئزاز بيتروس نينيا فوس أمسيو نختما لدان ساروننكا مدحان أمسيو حجد ما مئزازو نبزع عبيت أمرات كسقاقرو خلو نريقول لنا مجمر يا مئزازنا بيتروس تأمرات ناي فوس كري تدنسو زنبرخ حوي كتماتات دما ريفايفال كمتس كلو نري حجخا حمم محوايا يكونن تاني اشتي مئزاز كاب حدا درجة كبري ناب كال زعبه درجة كبري اتوسدو زلا حمم دنسيو احيو حجقن انت عايز متسزلو موت متنسا يمتسالو مالتي اتمئزازنا املاخ نشتي مستأزز كحدا عبي معصو يزخفتلك نت معصو اتي خمس كدك خاو زعبه معصو يزخفتلك انا قفحه يزخيل نحدا سب مسكار مش جمركا خلت سب يبكا نخلت سب مسكار مش جمركا 10 سب يبكا 10 سب مسكار مش جمركا 100 سب يبكا እግዚአብሔርኩም እዩ ዶባት ካናስ ፍሖ እዩ ዝኸይድ እታ መንግስት አምላኽ መንግስት ክርስቶስ ኃያል ስለዝኾነት ጸባብ ኮይና አይተነብርን ያ እና መልእት ያ ትኸይድ ኃያል ያ ደጌታት ሲኦል እንታይ ይገብርዋን እዮም ኣይክልክልዋን እዮም ኣይሕይልዋን እዮም እቶም ዛረፍት ክትንስኡሎም እቶም ዓይት ክትንስኡሎም እቶም አገልገልት ክትንስኡሎም እቶም አገልገልት ብዝተንስኡዎን ብዝተኣዘዝዎን መጠን ኃያል ስለዝኾነት እታ ማሕበር ክርስቶስ حيال سلازخون التأكلون أي كريستوس تاسقو إنه ورثت يا تخيل كاب حدا درجة خاب سماريا كاب يهودا ناب يورساليم ناب يهودا ناب سماريا ناب مزلا مدري ناقف حتى نعبيت ناقزت التخيل من قسيا أتابيت كريستيان تلازم بيتروس تام إزاز قدم نيني حجغا ناب كال نموت متنسى إذا حلف زلو حواريا بيتروس أبلدا إننا نبرا خلو نتوم أبيوب إزنبرو قدسان كبيد حدقايو أقات إموهم كم تتقال أملاخ زنقرنا اتزقات حدقا دما حانت فتوتي أمانيت قوال مزمور
ተማሃሪት ኢልዋሎ ጓል መዝሙር ናይ ጎይታ ያኔራ ተማሃሪት ያኔራ ኣብቲ ናይ ግሪክ ክንልዮ ከለና ማቴቴሪያ ይብላ ጓል መዝሙር ማለት እዩ ወደ መዝሙር ክብል ከለኻ ማቴቴስ ይዝብሎ ኣብ ማቴቴሪያ ትብልካ ኣብ ሙሉእ መጽሓፍ ቅዱሳይ ንረኽባኒና ኣብዚ ቦታ እዚኣ ጥራይና ንረኽባ ናይ ትግርኛ ክትርጉምዋ ከለው ሓንቲ ተማሃሪት ነበረት ኢሎም ወደ መዝሙር ጓል መዝሙር ነበረት ያትብል እታ ቃል ማለት ጓል መዝሙር ነራ ሰዓቢት ጎይታ ያ ነራ ናይ ጎይታ ዝኾነት ከም በሓድሽ ተወልደት ህይወታ ንጎይታ ዝሃበት ኣገልጋሊት ያ ነራ ዶርቋስ እዚ ጓል መዝሙር ዝብል ቃል መፀውዒ ብዘይካ ኣብዛ ክፍሊ እዚኣ ኣብ ካልእ ዓይን መላእ ሓድሽ ኪዳን እዛ ሰበይቲ እዚኣ ጥራያ ጓል መዝሙር ተባሂላ ተሰሚያ ዘላ ጣቢታ ዝብል ሽም ብግሪክ ዶርቋስ ዝብል ትርጉም ዘለዎ ተርጉሞም ኣለዉ ጣቢታ ዶርቋስ ኢሎም ኣለዉ ዶርቋስ ዝብል ብትግርኛ ክትርጎም ከለኻ ሰሳሕ ይሽማ ነይሩ ዶርቋስ ማለት እንታይ ማለት እዩ ሰሳሕ ንፈልጣ እንዲና ሰሳሕ ሓንቲ እንስሳ ግርማ ሙሉእ ኮይኑ ሕብራ ከምዚ ብጫ ኮይኑ ጻዕዳ ነጥቢ ዘለዋ ኣዝያ ሸዋዊት ፍጥንቲ ዝኾነት እንስሳ ያ ማለት እዩ ስለዚ ሽም ክብዋ ከለው ሰሳሕ ኢሎም ሽም ሂቦም ኣለዉ ዶርቋስ ማለት ሰሳሕ ማለት እዩ ሰሳሕ ግርማ ዘለዋ ጽብቕቲ ፈጣን እንስሳ ናይዛ ሰበይቲ እዚኣ እቲ ባህርያታ ከመይ ከም ዝነበረ ቅዱስ ሉቃስ ኣብዚ ግብረ ሐዋርያት ከዘንትወልና ከሎ እንታይ ዓይነት ባህሪ ነይርዋ ዶርቋስ እንተልና ንሳ ከዓ ጽቡቕ ግብሪ ትመልኣ ምጽዋት ከዓ ትምጹት ሰበይቲ ነይራ ይብለና ስለዚ ዶርቋስ ሕያወይቲ ንድኻታት ትተሓሊ ጽቡቕ ግብሪ ዝመልኣ ሰበይቲ ከም ዝነበረት እቲ ጽሑፍ ይምስክረላ ኣሎ እቲ ተብሮ ዝነበረት ጽቡቕ ነገር ምጽዋት እንታይ ዓይነት ትገብር ከም ዝነበረት እኳ ኣቂሩ እንተዘይነገረና ኣብ 39 ግና ቀሙሽን ክዳንን እንዳሰፈየት ነተን ዕሩቃትን ስኡናትን ድኻታትን መበለታት ትኸድነንን ተሓልየለንን ከም ዝነበረት ክንእምት ንኽእል ኢና ዶርቋስ ሰፋይት ያ ነራ ማለት እዩ መኪና ሰፋይት ነራታ ይነበረታን እንድዕፍቲ ግዜቲ ግን ክዳንና ሰፈየት ነዘን መበለታት ኣብቲ ማሕበር ዘለዋ ነዘን ድኻታት ትኸድነን ነራ ብርኽቲ ሰበይቲ ያ ፍሉይ ዝኾነ ባህሪ ዘለዋ ናይ ክርስቶስ ባህሪ ዝነበራ ርሕርሕቲ ያ ነራ ዶርቋስ ሓደ ኣማኒ ክርስቲያን እቲ ክርስቲያናዊ ናብራ ብኸመይ ክነብሮ ከም ዝግባእ እትገልጽ ኣብነት ዝኾነት ሰበይቲ እያ ዶርቋስ እቲ ሐዋርያ ጳውሎስ ወደ መዝሙር ክርስቶስ ከም ሰዓቢ ክርስቶስ ኮይኑ ክፍጽሞ ዘለዎ ግዴታ ዝፈጸመት ሰበይቲ ንዕኡ ዘማልአት ሰበይቲ ከም ዝኾነት ኢና ንርኢ ጳውሎስ ክዛረብ ከሎ ኣብ ካልኣይ ምዕራፍ ጥቕሲ 10 ኣብ ካልኣይ ምዕራፍ ጥቕሲ 8 9 ሓደ ኳ ኸይምካሕሲ ብግብሪ ኣይኮንናን ዝጸደቕና ብእምነት ብጸጋ ኢና ዝጸደቕና እዚ ከዓ ውህበት ኣምላኽ እምበር ካባኻትኩም ኣይኮነን ምስ በለ ኣብ ጥቕሲ 10 ዝብለና ፍጡራቱ ኢና እሞ እቲ ኣምላኽ ክንመላለሰሉ ኢሉ ቀደም ዘዳለወ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና እብለና ብክርስቶስ ኢየሱስ እተፈጠርና ምሕረት ዝረኸብና ሓደሽቲ ዝኾናስ ነቲ ብክርስቶስ ተመደበ ናይ ቀደም መደብ ሰናይ ግብሪ ብኡ ምእንቲ ክንመላለስ ኢሉ እዩ መዲቡና እዚ ደሓናስ ሰናይ ግብሪ ምእንቲ ክንገብር እዩ ዝደሓናስ ደግነት እግዚአብሔር ምእንቲ ከነንጸባርቕ እዩ እግዚአብሔር ዝገበረልና ደግነታት ክንነግር እዩ ንሰባት ደግነትና ከነርኢ ደግነት ዘለዎም ሰባት ክንከውን ይቃል ኣምላኽ ዝምዕደና ኣብ ቆሎሴ ምዕራፍ 1 ጥቕሲ 11 ብሰናይ ግብሪ ዘበለ ኩሉ ፍረና ፈረኹምን ብፍልጠት ኣምላኽና ዓበይኹምን ብኩሉን እግዚአብሔር ባህ ከተብሉ ንቡቁዓት ኮይንኩም ክትመላለሱ እጽልለኹ ስለዚ ብሰናይ ግብሪ ዘበለ
كل فرنا فرخم يبلنا أماني سناي قبر زلوا سناي قبر التملأ كخون يزقبون سناي قبر قبل كلنا بزح زل تقال لي حدا خابت سناي قبر ندخاتات محلاي نزختامات نمبلتات قولي مباليو عينها مخفاتي قالوا كله تسناي قبري تسألوت اتقال أملاخ اتقلوا نقر ناتا قبر قلو سأب العليوخا بفغرن بحاليوتن ناتا درخ كان من مللاس فغرن امنتن قبل بخاخ هلو فغرن امنتن ابي واتك خفري عبيت فري اما صحف قدس كلتين مانتا خوينن انريان كريستيان كفريان زلو وخلت عبيت فري امنتن فغرنين كابو خالق كله توسخيو امنتن فغرن فريو امنتن فغرن ابي واتكم يهالو يولنا اتا فغري نقول زحازت كل زكاتتت يا اتا امنت كان مس املاخ زلونا امنت ناملاخنا امنو دينا ناب بركه املاخ تاتونا ناب صدق تاتونا ناب قدسنا تاتونا اتبع املاخ تامملنا تورسنا امنت بغلت بامنتن بفقرن كنفري قال املاخ ينغرنا اذا سبيت دورقاس نري ازلنا امنت تملأت سناي قبري خا فقر خا استملأت حياويتي نتناو زلوا دخاتاتن مبلتاتن التحلي دنقاصيد سبيتي كم زنبرت إنا نري أتأمس حف قدس أب حدش كيدان هاريا أولوس أمنتي كخون وزلوم كمال وزلوم قطعي صحيف وزلو نتقطع زمالت بسناي قبري بفرسناي قبري استملأت تقدستني أملاخ زخونة سبيت خمز نبرت إنا نري إذا سبيت زيا كمتا إتا أبولي كيدان أمسالي سالسان حدن زلا سبيتي أبنت دقنيا سبيت زخونة أب حدش كيدان دما أبنت دقنيا سبيتي دور قواسيا أمسالي سالسان حدن تقصب عسرا بزعباتا دقنيا سبيتي خنقرنا خلو نشقرات إيدا تزرق حلوم نسقومات كأداوات سدلهم يبلنا إتا دقنيا سبيتي أبز مسئينا خنرق خلنا بحدش كيدان كأدور قواس كوم يا غيرا دور قواس دما نشقرات إيدا زرقحت نسقومات كإيدا سددت رحرتي سبيتي أنيرا إذا دقنا الزمل أحياويت سبيتي قنا دنقت حميمة كتموت كلا إنا نري نسب زقات ما شقرا زيوز قرن ولا بصو ولا مقد بصوصوي نا أملاح زفكر بمقد أملاح ونقد إلو زنبلالس أبزا مدرزي آخر لنا زلو معبل زل على المعبلات زقات منا مسكلات زقات منا قدلات زقات منا نقرات قطري بلو أنا كم باستر نايبوزا حات سبات شقر يتسمع نايبوزا حات سبات شقر كسمع كله خوي قربن أنت خمس خلو دي وبل موت حركة أخوخ أزقدد أخوخ أزقدد إذا سب بخمي قدلي يزحلف زلو سبل ناي رأسخا قدلي ساعة ترسع تخول وتنسخا تحالفو زلخا قدلي رسع كاس ويلي كما يزحلف زلو زم كلهم آمنتي قدسان ناي أملاخ بحاتياتو ما يكونن قن عالم قدليا فتنالو تعرلو مسكلالو حمامالو محنقابالو مسآنالو مركابالو مدكامالو مبرتعالو وقعالو منم يلن من آمنت سلزقونا انتلنا أب حلمي إنا ننبر ذلنا أب حلمي أب دريم ترايو أب حلم ترايو وي أب حاب كال انت أشم زقونا حساب ترايو كغون زقين نبر براكتيكال أب قبر زنبر بحكي أب زعلم زياز نبر سابقن بزح فتناتات سلزم قدوسان أب يوبئي أب لدا أب يوبئي زنبرو قدوسان آمنتيوم إذا سبيت زي مسكرنا تابزحيو تبغى قبر التملأت يا أما كل حوات فتوت يا تبغى التمسكر اللايو نقولت تفلت قبر قولت تقبر ناي كريستوس مثل هو زلوا سبيت يا قنا حميمة مس حممتك موتت مويتا لازم قدلتات قالوا إذا بيت كريستيان زي قدلي قتيموا إذا بيت كريستيان زي دي حسبته دنقت يخوينوا تجني غبان لك زفتوا زخبروا زفكروا أقلقاليتهم نكريستوس زمسلي وتنصبر أبنت زخونت دورقواس
ድንገት ግን ሓሚማ ሞተት እዚ ከዓ ደንጽዎም ሰንበዱ እዚ ሞደርቋስ ነቶም ኣብ ዮጴ ዝነበሩ ኣመንቲ ብጣዕሚ ከም ዘሰንበዶም ካብቲ ጽሑፍ ክንግንዘብ ንኽእል ኢና እቶም ኣብ ዮጴ ዝነበሩ ቅዱሳን ነታ ምውቶም ንደርቋስ ዝገበርዎ ሉቃስ ከዘንትወልና ከሎ ከምዚ ይብለና ኮነ ከዓ በቲ ቅነቲ ሓሚማ ሞተት ሓጺቦም ድማ ኣብ ደርቢ ኣንበርዋ ልዳን ዮጴ ቅርብቲ ስለ ዝነበረት እቶም ደቂ ጴጥሮስ ኣብ ኣኸም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይደንጎየ ናባታቶም ክመጽእ ክልምንዎ ከም ዝገበሩ ይነግረና ከም ስርዓት አይሁድ ሰብ ምስ ሞተ ንምቕባሩ ከዳልዎ ከለው ኣካላት ሓጽብዎ እሞ ብኡ ናብ መቃብር እዮም ዝወስድዎ ነይሮም ኣብ ግብረ ሐዋርያት 5 ምዕራፍ ክንርኢ ንኽእል ኢና ሃናንያ ምስ ሞተ ብኡ ኣካላቱ ዳልዮም ቀልጢፎም ናብ መቃብር እዮም ሰጲራ ምስ ሞተት ብኡ ናብ መቃብር እዮም ኣውሪዶም ከምኡ ባህሎም እዩ ኣያጽንሕዎን እዮም ንምውት ዓጺቦም ድሕሪኡ ቀልጢፎም ናብ መቃብር እዮም ዘውርድዎ ነይሮም እዞም ኣብ ዮጴ ዝነበሩ ቅዱሳን ግና ክንሪኦም ከለና ንደርቋስ ምውቶም ከምቲ ንቡር ኣካላታ ምስ ሓጸብዋ ናብ መቃብር ኣብ ክንዲ ዝወስድዋ ናብ ደርቢ ናይቲ ቤት ወሲዶም እዮም ኣብኡ እምቢሮማ ነታ ሬሳ ምስ ሞተት ክገድፍዋ ይደልዩ እዚኣ ትመስል ሰበይቲ ከመይ ጌርና ክንሓድካ ሓላይትና ጠዋሪትና ናይ ኣምላኽ ዝኾነት ሰብ ከመይ ጌርና ንመቃብር ክንወስዳ ዝበልዮም ዝመስሉ ሓጺቦም ናብ ላዕሊ ኣብ ክንዲ ንመቃብር ስና ፓላሶ ሰቂሎማ ማለት ሓሰብዎ ነገር ስለ ዝነበረ መዕገርገሪት ክፍእት ነይራተ ተኸውን ደም ገበሩ መስለኩም ናብ ደርቡ ደም ወሰዶ ንኸይድ ንቐልጥፍ ምበሉ ነይሮም ናበይ ንመቃብር እዞም ሰባት እዚኣቶም ግና ንደርቋስ ምውቶም ከምቲ ንቡር ኣካላታ ምስ ሓጸብዋ ናብ መቃብር ኣብ ክንዲ ዝወስድዋ ናብ ደርቢ ናይቲ ቤት ወሲዶም እዮም ኣንቢሮምዋ እዚ ድማ ብህይወት ክትነብር ስለ ዝደለይዋ እዩ ደርቋስ ኣብ ማእከልቶም ኣሕዋት ኣዝያ ተፈታዊት ብኩሉ ኣኻይዳ ናብራኣን ድማ ንክርስቶስ እትገልጽ ፍትውቲ ሰበይቲ እያ ነይራ ስለዚ እዛ ሰበይቲ ብህይወት ክትነብረሎም እዮም ደልዮም ሐዋርያ ጴጥሮስ ኣብቲ ቀረብኦም ዘላ ከተማ ልዳ ከም ዘሎ ንኤንያውን ካብ ሕማሙ ከም ዘሕወዮ ዛጊት ሰሚዖም ስለ ዝነበሩ ቀልጢፎም ሐዋርያ ጴጥሮስ መጺኡ ከተንስኣ ይኽእል እዩ ኢሎም ቀልጢፎም ክመጽእ ንሐዋርያ ጴጥሮስ ጸዊዖሞ ንሐዋርያ ጴጥሮስ ከይደንጎየ ናባታቶም ክመጽእ ለመንዎ ንዘክር ሐዋርያ ጴጥሮስ ኣብ ዮጴ ኣብ ማእከል ዓቢ ምንቕቓሕ ኣብ መንጎ ኣብ ማእከል ዓቢ ሪቫይቫል እዩ ዘሎ ብዙሕ ምሕፋስ ይኾይን ዘሎ ኣብ ልዳን ኣብ ሳሮንን ሪቫይቫል ይኾይን ዘሎ ማለት ኣብ ዮጴ ከዓ ሞት ይኾይን ዘሎ ማለት ኣብ ዮጴ ዘላ ቤተ ክርስቲያን ኣብ ሓዘን ያዘላ ኣብ ልዳን ሳሮንን ዘለዋ ማሕበራት ተመስረታ ከዓ ኣብ ምንታይ እየን ዘለዋ ኣብ ምሕፋስ ኣብ ሓጎስ ኣብ ዕልልታ ኣብ ኣምልኾ እየን ዘለዋ ጴጥሮስ ከዓ ኣበይ ዘሎ ኣብ ከል ምሕፋስ ንሕና ዝመጻሉ ዝጥመቓ ንጎይታ ዝቕበላ መንፈስ ቅዱስ ዝመልኣ ሪቫይቫል እዩ ዘሎ በቃ ሓዊ እዩ ዘሎ ጴጥሮስ ጋር የገልግል ኣሎ በቃ ነቲ ሓደ ይትንክፎ መንፈስ ቅዱስ ይመልኣ ነቲ ሓደ ይትንክፎ ካልእ ይኸውን ቃል እግዚአብሔር ይዛረብ በቃ ፍሉይ ዝኾነ ምንቕቓሕ ሪቫይቫል እዩ ዘሎ ጴጥሮስ ጋር ኣብዚ ማእከል ውዑይ ነገር እዩ ዘሎ ኣብ ማእከል ዝውዑይ ኣገልግሎት ከሎ ግን ድንገት ካብ ዮጴ ክልተ ሰባት መጺኦም ጴጥሮስ እንደሌካ ኣለና እንደሌካ ኣብ ሽግር ኣቲና እዞም ካብ ዮጴ ዝመጹ ልኡኻት ንጴጥሮስ ከይደንጎየ ናብ ልዳ ክመጽእ ምስ ሓተትዎ ግና ጴጥሮስ ብኡ ግዜ ከይወሰደ ከየማኻነ ኣብ ኣገልግሎት ዘለኹ ቢዝየ ከይበለ
ያለኒ እዮለኒ ከይበለ ብድዲሉ መሳታቶም ክኸይድ ከሎ ኢና ከምዚ ዝገብሩ ሰባት ኣለዉ ድሕጂ do we do that ሞይ ቁንሎ ጽዒምንሎ ኣብ ጽቡቕና ምቾትን የዘለኹ ካብዝስ ኣይወፅእኔ ከምታታ ሽልማዊት ሰበይቲ ሰይት ሰሎሞን ናይ ሰሎሞንን ማህሌ ዘላ እግረይ ተሓጺበ ኣብ ዓራተይ ደቂሰ ደቃይካ ምሳይ ደቂሶም እዮም ሕጂ ወሪደ እግረ ኣይርስሕን ሕጂ ካብ ሙቐተይ ኣይወፅእኔ ፍትወይ ሕጂ ኣይትረብሸኒ ምሸት በቃ ኣይከውንን እዩ ካብዛ ጥዕምቲ ድቃሰይ ጋረይ ተሓጺበ ጸሪብ ዓራት ደቂሰ ዘለኹ ሕጂ ካብዚያ ዝወፀላ ምኽንያት የብለይን ምቾት ኣብ ጥዕም ኣይወፅን busy I'm busy I don't have time ግዜ የብለይን ንዓኸዝኸውን ግዜ የብለይን ንዓኸዝኸውን ግዜ የብለይን ሞይታ ግዜ የብለይን ክበልዋ ኣብ ካልእ ዘለኹ ኣብ ካልእ ዓለም ኣብ ሪቫይቫል እየ ዘለኹ ሰባት እኳ ምድሕን ዘለዉ መቃብር ቀብሪ ትጽውዕኒ ኣይበለን እዞም ሰባት ክመፁ ከለዉ እናበኸዩ ከም ዝመፁ ክንግምት ንኽእል ኢና ኣብ ቅድሚ ጴጥሮስ ክነግርዎ ከለዉ ዝተሸጊርና እምበሪና ዶርቋስ እምበር ሞይታ ንብዓቶም እናፈሰሰ ክኸውን ይኽእል እናበኸዩ ከተርድእ መጺእካ ብዛዕባ ዝሞተ ክትዛረብ ከለኻስ እናሰሓካ ትዛረብን ኢኻ ጉህዮም ከቢድዎም እዮም መጺኦም ዘለዉ እዞም ልኡኻት እዚኦም ክለኣኹ ከለዉኻ መልእኽቶም ከብፅሑ ዝኽእሉ ብደንብ ተመሪፆም እዮም ከይዶም ዘለዉ ጽቡቕ ገይሮም ንጴጥሮስ ክነግርዎ እቲ ኩነታት ቤተ ክርስቲያን ተወዲያ እያ ዘላ በኽያት እያ ዘላ ኩለን መበለታት ይበኽያ ኣለዋ ኩሉ ህዝቢ ይበክያ ኣሎ ዶርቋስ ሞይታ ችግር እዩ ዘሎ ጴጥሮስ ግን ኣብ ጽቡቕ እየ ዘለኹ ኢሉ ኣይተረፈን ብኡንብኡ ይብለና ተቓል ኣምላኽ ከነግረና ከሎ ሽዑ ብድድ ኢሉ ንዓና እዩ ምስ በልዎ ብድድ ኢሉ مسآتهم كم زخده እቲ ሕጂ ንሪኦ ዘለና ረብዓይ ባህሪ ናይ እሙን ኣገልጋሊ ወይ ከዓ ናይቲ ዕውት ኣገልጋሊ ባህሪ ሓደ ንሪኦ available እዩ available ይርከብ ቴሌፎን ዘጥፍ ኣይኮነን ማለት እዩ የለኹን ዘብል ኣይኮነን ኩሉ ግዜ ክድወለሉ ከሎስ ይርከብ ኩሉ ግዜ ክጽዋዕ ከሎስ ኣለኹ ዝብል ኣይጥዕመንን እዩ ዘይብል ንሰብ ብዙሕ ነገር የጋጥሞኒ ዘይጥዕመካ ነገራት ከጋጥመካ ይኽእል እንዲ ክንቲ ናይ ብሓቂ ዕውት ኣገልጋሊ ግን ርእሱ available ዝገብር እዩ ቁሩብ ዝኾነ ሁንቡ ጴጥሮስ ግዜ ከይወሰደ ከየማኸነ ኣብ ኣገልግሎቴ ዘለኹ ከይበለ ቢዝየ ዘለኹ ከይበለ ከይደንጎ ዕዮለኒ ጉዳይ ኣለኒ ከይክበለ ብድድ ኢሉ ምሳታቶም ይኸይዱ ጥቕሲ 39 ክነግረና ከሎ ሽዑ ጴጥሮስ ተንሲኡ ምሳታቶም ከደ ይብለና ሃርያ ጴጥሮስ ነቶም ሓገዙ ዝደልዩ ድኹማትን ዝተጨነቁን ሰባት ንምድጋፍ ኩሉ ግዜ ቁሩብ available ከም ዝነበረ ካብዚ ጽሑፍ እዚ ክንግንዘብ ንኽእል ኢና ነስተውዕል ኣምላኽ ዝጥቀመሎም ንዝርከቡ available ንዝኾኑ ሰባት እዩ ኣብቲ ኣምላኽ ዝደልዮም ግዜን ቦታን ከየመሳምሱ ኣለኹ ኢሎም ዝርከቡ ሰባት ንዕዮ ኣምላኽ ብግዚኡን ብዘይ ግዚኡን ቁሩባት ዝኾኑ ሰባት እዩ ጎይታ ዝጥቀመሎም availability is very important available ዝኾኑ ቁሩባት ዝኾኑ ሰባት እዮም ተኣምራት ኣምላኽ ዝርዩ available ዝኾኑ ቁሩባት ዝኾኑ ሰባት እዮም ብመንፈስ ቅዱስ ዝመልኡ ሓይሊ ኣምላኽ ኣባቶም ዝግለጽ available ዝኾኑ ሰባት እዮም ፍቓድ ጎይታ ዝፈልጡ ፍቓድ ጎይታ ዝግለጸሎም ንዘየለው ኣይግለጸሎም እዩ ቢዝን ዝኾኑ ሰባት ኣይግለጸሎም ኣብ ጸሎትን ንዘየለው ኣብ ቃል ኣምላኽ ንዘየለው ኣብ ቤት ኣምላኽ ንዘየለው ኣብ ኣገልግሎት ንዘየለው ቃል ኣምላኽ ፍቓድ ኣምላኽ ንዓኣቶም ስውር ኮይኑ ዝነብር ኣብ available ዝኾኑ እግዚአብሔር ኣብ ዝደልዮም ግዜ ዝርከቡ ፍቓድ ኣምላኽ ይፈልጡ available ዝኾኑ ሰባት እዮም ኣምላኽ ዝጥቀመሎም
ንዝርከቡ ሰባት ራይ ኣምላኽ ዝጥቀመሎም ኣብ ኢሳይያስ ምዕራፍ 6 ከነንብብ ከለና እግዚአብሔር ከም ዝበለ ንመን ክልእኽ መን ክኸደልናዩ ዝብል ድምፂ እግዚአብሔር ሰማዕኩ ይብል ኢሳይያስ መን ክልእኽ እግዚአብሔር ኩሉ ግዜ ከም ይዝብል ንመን ክልእኽ መን ክኸደለዩ ንመን ክልእኽ መን ክኸደለዩ ንመን ክልእኽ መን ክኸደለዩ ዝብል እግዚአብሔር መን እግረይ ዝኸውን መን ኢደይ ዝኸውን መን ዓይነይ ዝኸውን መን ኣፈይ ዝኸውን ይብል ጎይታ መን ኣብ ቃል ኣምላኽ ክነግረና ከሎ ወንጌል ማቴዎስ እቲ ጎይታ ከም ዝድንጉ ዝሓስብ ባርያ ገና ጎይታ ይመጽእን ኢሉሲ ነቶም ባሮት ምግፍዖም ይጅምር ኣብ ቃል ይኸይድ ኣብ ጓል መገዲ የላግስ ሓላፍነቱ ይርስዕ እቲ ባርያ ብዘይ ተጸበያ መዓልቲ እቲ ጎይታ ደበኽ ክብል እሞ ግዲኡ ኸዓ ምስ ዓመፅትን ምስ ጉቡዛትን ክኸውን እዩ ንመን ክልእኽ መን ክኸደልናዩ ንመን ክልእኽ ይብል ጎይታ መን ክኸደለዩ መን ኣሎ ቁርብ መን ኣሎ available መንፈስ ቅዱስ ዝምሉ ዝርከቡ ሰባት እዮም ኣብ ኢየሩሳሌም ጎይታናን መድኃኒናን ኢየሱስ ክርስቶስ ነቶም 12 ኣብ ትኸርን ኣብ ደብረ ዘይቲ ተፋኒዎም እኸይድ ኣለኹ ኪዱ ንብዘሎ ፍጥረት ወንጌል ስበኹ ከምዚ ኸይድ ከለኹ ትርእን ኣለኹ ኣነ ኸይድ ኣለኹ ተዛረቦም ይኸይዱ ድሓር ክሳዕ መንፈስ ቅዱስ ዝመጽእ ካብ ኢየሩሳሌም ከይትወጹ ኢሉ ኢየሱስ ዛዕበዎ በሻሓት እዮም ነይሮም ኣብ ኢየሩሳሌም ዝጸንሑ ግን ክንደይ ሰባት እዮም 120 ሰባት እዮም 120 ሰባት ኣብታ ቦታ ስለዝተረኸቡ እናጸለዩ ከለዉ ድንገት ድሕሪ 10 መዓልቲ መንፈስ ቅዱስ ኣብ በዓል 50 በሓይሊ ዝወረደ መንፈስ ቅዱስ ዝተመሉ 120 ሰባት ጥራይ እዮም 3000 ሰባት ኣይኮኑን መንፈስ ቅዱስ ተመልዮም 5000 ሰባት እንጀራ ዝበልዑና ኢየሱስ ክርስቶስ ኣይኮኑን ተመልዮም እቶም ተረኽቡ መንፈስ ቅዱስ ተመልዮም ዝርከቡ ኢየሱስ ሪእዎ ዝርከቡ ፍቃዱ ይፈልጡ available ዝኾኑ ሰባት ንመን ክልእኽ መን ክኸደልናዩ ኢሳይያስ ድምፂ ሰሚዕ መን ክልእኽ መን ክኸደለይ ዝብል ድምፂ ሰማዕኩ ኣነውን እኔኹ ለኣኸኒ በልኩ እኔኹ ለኣኸኒ ስሑል ፍላጻ ገይሩ እግዚአብሔር ሊእኽዎ ድሕሪኡ ዝተዛረቦ ካብ ምዕራፍ 6 ድሓር ዛቃል ዚኣ ምስ በለ እቲ ቅድሚኡ ዝነበረ ትንቢት ምዕራፍ 1 ስጋዕ ምዕራፍ 5 ዝተነበየ ትንቢት دحراي معرف شدشت قويتا مستقلصلو اف حوي مسغبره حاتيات كاوصا كل كايلو غوهر افو مستنكفه نمنكل نيلخو يلو دحريو تحوي خاب افو ناوصه نبزلا خاب معرف شدشت سغع 66 معرف تنبيو قال تزا انخو لاخني بلكو انخو لاخني I'm available انخو الله እግዚአብሔር ላአኸኒ كم زبلو سبات እግዚአብሔር ይደል ስለዚህ ጴጥሮስ كم عين السبي አውዒት مسቀረበሉ نعرض አና مسበልወቅ ንخترف ምኽንያት ከይፈጠረ ብድድል ይኸይዱ مسكده ኣብ ኢትዮጵያ مسበጽሐ ድማ ናብታ እታ ሙቲ ደርቋ ዝተነቢራትሉ ዝነበረት ናብ ደርቢ ናይታ ቤት ወሰድዎ ጴጥሮስ አቤት ዶርቋስ መስበጽሐ ዝራአዮ ነገር ዶርቋስ በቶም መስአዝ ዝነበሩ ቅዱሳን ማዕረኽ እንደይ ተፈታዊት ሰብ ከም ዝነበረት ራእየ ከይዱሪው እኽሳላሳን ተሻዓተን ጴጥሮስአው መስከረ ኩላተን መበለታት ከአ እናበኸያ ትጣቢታ ምሳታተን ከላ ዝገበረቶ ሰፈየት ቀምሽ እትዝገበረትለን ሰናይ ክዳውን ተዛበተን ሒዘን መጽየን إذا كويا هيباتني إذا كويا غيره اللي عرقاني زرحاقت اللي سبيت كويا نابلا خبخ يا جميرا كبيبونو أنا بيتروس موتيت كبا سب مويتا كاويت سب مويتا كلن كبخ يا خبيبانو نابخ يا مشاوتن كداونتن النار ايو كبيبانو دوبلا يبلنا نقرأ ما قدنا حدا خنفلت أزقباء أبزي قالو بتخنفلت أزقباء كا نمبلتات محلاي زبلي مصحف قدس رؤسو زخاله تمرتي قالو نمبلتات محلاي نزختامات محلاي زبل
ንመበለታት ምሕላይ ንቤተ ክርስቲያን ዝተዋሃበ ሓላፍነት ከም ዝኾነ መጽሐፍ ቅዱስ ዝምህረና ኣብዛብ አሜሪካ ምስ መጻና እግዚአብሔር ይሃቦም ስራሕ ናይ ቤተ ክርስቲያን መንግስቲ ይዝገብሮ ዘሎ ካውንቲ ራምዚ ካውንቲ ሄኒፐን ካውንቲ ዝበሃሉ ንድኻታት ዝረዱ ዘለው ቀደም ናይ ቤተ ክርስቲያን ሸኽም ይነር ሸኽም ቤተ ክርስቲያን ስለዚ ቤተ ክርስቲያን ኣብ ማእከል ቤተ ክርስቲያን ንዘለው ድኻታት ኣብ ማእከል ቤተ ክርስቲያን ንዘለው ዘኽታማት ኣብ ማእከል ቤተ ክርስቲያን ንዘለዋ መበለታት ብፍላይ ኣብቲ ዘመንቲ ብዙሓት መበለታት የነረ ንምንታይ እቶም ሰብኡት ሓፂር ዕድመ ይነርዎ ብውግእ ይሞቱ ብሕማም ይሞቱ ሓዲጎም መንቀልጢፎም ይኸዱ ስለ ዝነበሩ ብዙሓት መበለታት የነረ ስለዚ ቤተ ክርስቲያን ብዙሓት መበለታት ኣብቲ ቀዳማይ ክፍለ ዘመን ብዙሓት መበለታት የን ኣብቲ ቤተ ክርስቲያን ነረን ንዝክር ተኾይና ምዕራፍ 6 ግብረ ሐዋርያት ምስ በጻሕና ኣብታ ቤተ ክርስቲያን ባእስ ተፈጥረ በመበለታት እቶም ነተን መበለታት ምሕላይ ምግበን ይሰርዑለን ነሮም ምስሕን ድራረን ይሰርዑለን ነሮም ክሰርዑለን ከለው ግን ስጋ ሕሱም ስለ ዝኾነ ሰይጣን ኣብ ማእከል ኣትዩ ነተን መበለታት ከዳልወን ዳልዋ ክገብሩ ጀሚሮም ነታ ሓንቲ የጽግብዋ ነታ ሓንቲ የጥሚዋ ነታ ምስኦም መቅረቦም ዝኾነት ናትና ያዝብሏታ እቶም ሄሌኒስቲክ ጁ እቶም ሂብሩ ጁ እቶም ዕብራውያን አይሁዳውያን ኣብ ኢየሩሳሌም ተወልዱ ዝዓበዩ እቶም ሄሌኒስቲክ ጁ አይሁድ ጽርኢ ተባሂሎም ዝመጹኻ ዝበሃሉኻ ካብ ግሪክ ካብ ተፈላለየ ቦታ መጽኦም ኣብ ኢየሩሳሌም ዝተቀመጡ አይሁዳውያን እተን መበለታት ናይ አይሁድ ጽርኢ እቶም አይሁድ ዕብራውያን ምግበን ክኽልክልወን ክዕምጽወን ዝብላዕ ክኸልእወን ከም ዝጀምሩ ኢና ንርኢ ኣብኡ ባእሲ ከም ዝኾነ ንርኢ ማለት ስለዚ ብዙሓት መበለታት ነይሮም እታ ቤተ ክርስቲያን ፍጥር ብቁል ክትብል ሓላፍነት ኣብ ክሳዳ ሰፍ ዘይብል ተቀበለቶ ምሕላይ ንመበለታት ብዙሓት መበለታት ኣተሐል ነይራ ኣብ ጥቕስ ሓደ ምዕራፍ 6 ንዝክር ተኾይና በትቕነቲ ደቂ መዛሙርቲ ምስ በዝሑ እቶም አይሁድ ጽርኢ በትምምቃል ምግብ ዕለት ንመበለታቶም ስለ ዝጎሰይወን ኣብቶም ዕብራውያን ኣግሮምሮሙ ይብለና ስለዚ ብዙሓት መበለታት ምግብ ዝምግብወን ከም ዝነበሩ ንርኢ ሐዋርያ ጳውሎስ ውን ኣብቲ ንጢሞቴዎስ ዝጽሓፎ መልእኽቱ ኣብታ ሰበኻ ማሕበር ናይ ኤፌሶን እንታይ ክገብር ከም ዘለዎ ሓደ በሓደ ዘርዚሩ መምርሒ ክህቦ ከሎ እታ ማሕበር ነተን ኣብ ማእከላ ዘለዋ መበለታት ኣለልያ ክትሓልየለን ክትጥንቀቐለንን ከም ዘለዋ እዩ ንጢሞቴዎስ መምርሒ ሂቦ ኣብ ቀዳማይ ጢሞቴዎስ 5 ምዕራፍ ዝርዝር መምርሒ ከመይ ጌርካ ንመበለታት ተለልየን ሓቀኛ መበለታት ዝኾና መበለታት ዘይኮና እናበል መበለታት ኮይነን ረዳእ ዘለወን ወገን ዘለወን ቤተሰብ ዘለወን መበለታት ኮይነን ምንም ነገር ረዳእ ዘይብለን ፈላየን ንምስራሕ ምእንቲ ክትዕመካ ኢሉ ኣብኡ መኺርዎ ኢልና ክነንብቦ ንኽእል ኢና ኣብ ጥቕሲ 3 እንተርኢና ነተን መበለታት ብሓቂ መበለታት ዝኾና ኣኽብረን ኢልዎ ኣብ ጥቕሲ 9-10 ከዓ ብሰናይ ግብሪ ተመስከረላ ውሉድ ዘዕበየት ጋሻት ተቐበለት እግሪ ቅዱሳን ዝሓጸበት ንዝጸበቦም ዘርሃወት ሰናይ ግብሪ ዘበለ ዝሰዓበት ካብ 60 ዓመት ንላዕሊ ዝኾነት ካብ 60 ዓመት ሰበይቲ ሓደ ሰብኣይ ዝነበረት ከም መበለት ኮይና ትቆጸር ኢሉ መምርሒ ክህቦ ከሎ ንርኢ ኣብ ብጠቕላላ ኣብ ኩሉ ክንሪኦ ከለና ደቂ ሱሳ ጥራይ ዘይኮና ካብ ሱሳን ታሕቱን መበለታት ከም ዝነበራ ኢና ንርኢ እተን መበለታት ቤተ ክርስቲያን ክትሓልየለን ሓላፍነት ከም ዝነበራ ንርኢ ሕጂ እውን ኣይተለወጠን ቤተ ክርስቲያን ንድኹማት ንጽጉማት ንድኻታት ንዝተጨነቑ ንመበለታት ንዘኽታማት ሓደ ካብቲ ተዋሃባ ማንዴት ሓደ ካብቲ ተዋሃባ ሓላፍነት ከም ዝኾነ ቤተ ክርስቲያን ክትርስዕ የብልና ኩሉ ግዜ እግዚአብሔር እቶት ክበና ከሎ ገንዘብ ክበና ከሎ ንዓይ ጥራይ ኢልና ክንሓስብ የብልና ኩሉ ግዜ ጎይታ ዝሃበኒ ዝወሃብ ክዝሃበንስ ዝወሃብ ክህብ ምእንቲ እዩ እንተ በዚሕልና ከዓ ዝወሃብ በዚሕለይ ኢልና ክንሓስብ ዝወሃብ በዚሕለይ ክበዝሓልና ከሎ እንታይ ክገብር እየ ኢልና ቅድሚ ሕሳብና ዝወሃብ በዚሕለይ ኢልና ክንሓስብ ድኻታት ክንዝክሮም ድኻታት ክንሓልየሎም ኣብ እምሮና ኩሉ ግዜ ክንዝክሮም ከይነውድቆም እቲ ቃል ኣምላኽ ይነግረና ከምኡ ክንገብር እግዚአብሔር ጸጉን ሓይሉን
يهابنا دورقواس دما تتأزاز أملاخ محلاي نمبلتات أب قبر زرعاية سبيتيا دورقواس حلايتن كم تقدمنا زبلنايو تجهت سراحتنيان work ethic كريستيان lazy كريستيان سرح زي فتشو زبال يلن كريستيان زي سرح أيبلع يلنا يكلام لا كسرح كخيلاله كسعر diligently زسعر كريستيان زسعر بفلا تماودات تماسود كان أنا سبز حين سعر تماودات كن قرب تمازابيل زولي تمثلها بعالم كنريو خلنا الذي تماسود تماودات أعرنياتات بفلا من جزين سنتنا دخام كيما تقوله أبرجعنا إنا نسرح سلنا كريستيان ethics سنا خبري ناي كريستنا سرح فتر بقول قبل كله سب كسرح يتفتير عدام كفتر كله كسرح يتفتير ماسل زلوا خوينيو تفتيرو ጨዋዳታት ዘለዎ ኮይኑ ተፈጭሩ እንታይ ክገብር ክንቀሳቀስ ክሰርሕ ነታ ገነት ትባል ከዓያን ክሕልዋን ከዓይ ይዘፈጭሩ ስራሕ ድሕሪ መርገም ኣይኮነን መጽ ስራሕ ቅድሚ መርገም ኣብቲ ጽቡቕ ኣብቲ ጽድቅ ዝነበሮ ግዜ እግዚአብሔር ንሰብ ክሰርሕ ይፈጭሩ ስራሕ ዝጸልእ ሰብ አንጻር ቃል አምላኽ ለይዝ ዝኾነ ሰብ አንጻር ቃል አምላኽ هكوي مصحف قدوس بزعبه هكايا قال صبيقو تزاريبل مصحف قدوسنا هكايا تايدغفو مني مغنياتنا غبركا زي مسرح بزح ነገር አለው انا حدا غزي حدا سبب زمصيو مجمريا غزي مالتي كم ينغركم ليه اجيلن اغلغالي يلني أبو تحار مع زاغ سرعة تجمر ولا أنا هو سقى سرعة كسرح أنا هو سقى سرع الفرغ أنا أسرح بلن هو سرح نو أنا دا جزين قويتا ذهب كندي بلن حجة مليسة التن قويتا ذهب كو جزيس كاب قويتا حديقة غوص دو قال أخان لقويتا ذهب كايو غزي خمسه يتسرحلو يخات نغرن زلها اتزلقا غزي اوفيلكا غزانا وعلكاسي منم ነገር زي تغبر زلها صباحكا قويتا غزي يبنيل كان ابو غلغلت مسكت كان كسرح تسفاي بالكان اب قويتا خيلو تسرح قويتا مسمصقا صراحتنيا زخو حدش ነገር تخون ነገር لازقي work ethics ክርስቲያን كسرح الله تصعر الله تعيرو نولدو زخيد نجار كجبر الله ندقو عقور الله زم حلالف نجار كجبر كقيل الله تعير الله بفلا عجن حنا بأمريكا زلنا إت opportunity تعدل رخيبنا يا سلا زلنا تم عدل زي رخبوه مخنيات الله معدل يبلو من كسر حيكون يوم سرح يلن سرح كوبو مجزيابيرنا لما نفتي أترخبو بتاع زنبرو بزحات يوم أبتفل عليه أبززل لنا كن جابيرني كبر سوم نسوم يخون أبتبق بوتاي نازل بوتا سرحي نازل نخون سرح علن نقول مسرح زل وجينا تناي أملاخ جزينا أملاخ تناي بيتسب جزينا بيتسب تناي سرح جزيها بدم جيرنا مديبنا بس عارفون سرح كن سرح كلنا quality زل وسرح زناد سرح وجه الله زغونا سرح ده يكونه quality زخوانه سرح زناد سرح لازم دورقاس بيدان سفيد خاطر خدن عرنيا work ethic نيروا اعتقد محجز نبرنايو بيت كريستيان هنصا نايزوم بابتيست حاموس انستت اكيبن يمصا عبيت نستين دقسوسا كاون لعل طروتا زوصاي يمصا حاموس كمص كلخو يرخبن سلام بلن اجي كلن سديا غيرن كوفيلن يسفيا اتاشم نايتا جروبن كا دورقاس يلن ينصويلا ناي دورقاس جروب تبايلن يسفيا حجزي كونفرتر ناي قول عام حقوفي ناي قول عنتاي مخلكم كل عينتين سرح
ሕጂ ይሪአና ሳተን እቲ ቤተክርስትያን መብዛሕትኦም ዓበይቲ ስለ ዝኾኑ ቆልዑ ይነበርዎም ኣባና ግን ክሪአና ከለዋ መንእሰያት ብዙሓት ስለ ዝኾኑ ቆልዓ ይውለዱ ሓንቲ ጥንስቲ ይሪኡ ሓራሲ ይሪኡ ቆልዓ ይሪኡ ብብላ ክንደይ ኣለዋ ቆልዑ ብላ እሞ እክብ ኣቢለን ኮንፈርተር ይባና ክንደይ ሰብ ይዕድላ ነይረን ማለት እዩ ተን ኣሕዋት ምሕቆፉ ቆልዓ ይህበአን ነይረን ብነፃ ኣገልግሎተን ብሓልዮት ተደሪኸን ማለት ሙሉእ ዘመነን ክሰርሓ ነይረን ሕጂ ከዓሪፈን እንደን ከመይ ኢለን ኮፍ ክብላ ገለ ነገር ክገብራ ሓሲበን ከዓ ስራሕ ይሰርሓ ክርስቲያንሲቲ ወርክ ኤቲክስ ስራሕሲ ናተዩ ኢሉ ክሕዞ ኣለዎ ናተዩ ሰሪሐ ተፈጢረ ክብል ኣለዎ ኣምላኽ ብስርሐ ይኸብር እዩ ኢሉ ክዓስብ ኣሎ ንኣምላኽ ከም ዘገልግል ዘሎ ገይሩ ትስርሑ ቆፅሮ ክኽእል ኣሎ ቃል ኣምላኽ ከምኡ እዩ ዝመረ ስለዚ ወርክ ኤቲክስ ክንርኢ ንኽእል ኢና ስለዛ ሰበይቲ እዚኣ ንድኻታት ክትሓሊላ ፃዕሪ ተርኢ ዝነበረት ሰበይቲ ምዃና ንረአያ በታ ዘላታ ክእለት ተጠቒማ ንበረኸት መበለታት እያ ኮይና ንሕና ከም ሰዓብቲ ክርስቶስ በቲ ኣምላኽ ዝሃበና ፀጋን በቲ ኣምላኽ ዝሃበና ክእለትን ንቅዱሳን ከነገልግል እዩ ዝግባእ እዛ ደርቋ ስትበሃል ሰበይቲ ነተን ዝዓረቓ መበለታት ክዳን እናኸደነት ናሰፈየት ትኸድነን ነይራ ምናልባት ሰፍያ እንዳሸጠት እውን ንምግበን እውን ከይተረፈት ሓሊ ነይራ ትኸውን ትኽእል እያ ንድኻታት ምሕላይ ሓጎሳ ዝነበረት ሰበይቲ እያ ኣብ ጥቕሲ 36 ኣብ ዮጴ ድማ ጣቢታ እትበሃል ተመሃሪት ነበረት ትርጉሙ ድማ ዶርቋስ ወይ ሰሳሕ እዩ ንሳ ከዓ ጽቡቕ ግብሪ ዝመልኣ ምጽዋት እትምጽት ይብለና እቲ ንድኻታት እተርእዮ ዝነበረት ሓልዮትን ጻዕርን ተወፋይነትን ድማ ኣብቶም ኣሕዋት ዓቢ ሞጎስ ሂብዋ ገሊኦም ገለገለ ሰባት እንታይ ኢና ንብል በዚኣ ክውድእ እግዚአብሔር ሞጎስ ሃበኒ ኣብ ቅድሚ ሰብ ሞጎስ ሃበኒ ኣብ ቅድሚ ሰብ ሞጎስ ሃበኒ ኣብ ቅድሚ ሰብ ሞጎስካ ንብል ንለይ ዝሰብ ንሃካይ ሰብ እግዚአብሔር ሞጎስ ኣይቦን ሞጎስ ብምንታይ ከም ዝመጽእ ስራሕካ ኣጽፊፍካ ክሰርሕ ከለኻ ሞጎስ እግዚአብሔር እናተኸተለካ እግዚአብሔር ለይ ዝኸለኻ ሞጎስ ዘይቡካሲ እንታይ ዝገብር ዘሎ ንለይዚ ዘተባብዕ ዘሎ ማለት መመሊስካ ለይ ዝኹን ነቲ ተጊዩ ዝዓይ ሞጎስ ክቦ ከሎ ግን እንታይ ዝገብር ዘሎ ማለት ከምኡ ትግብኡ መሊሱ ኣጸቢቑ ጽቡቕ ስራሕ ክሰርሕ ነቶም ካልኦት ከኣብነትን ኣርኣያን ክኸውን ይገብሩ ዝተጊህና ክንዓይ ከለና ሞጎስ እግዚአብሔር ኢና ንረክብ ጽቡቕ ብዝገበርናሉ መጠን ንኣምላኽ ብዝተኣዘዝናሉ መጠን ሞጎስ እግዚአብሔር ከዓ እናተኸተለና ኣብ ቅድሜና እናወፀ እዩ ዝኸይድ ስለዚ በቲ ኣምላኽ ዝሃበና ፀጋን ክእለትን ንቅዱሳን ንምግልጋል እስክንሕሰብ ዓስብና ድማ ኣብ ሰማይ ኣዝዩ ይበዝሕ ዓስብና ኣብ ሰማይ ኣዝዩ ይበዝሕ ክብርና ኣምላኽ ይኹን ሰዓትና ኣኺላ ስለ ዘላ ኣብዚ ደው ከብለ ንዝመጽእ ግዜ እታ ራብዒት ነጥቢ ክንሪኣ ኢና እግዚአብሔር ይባርኽኩም ሓፂር ጸሎት ኣምላኽ ከነመስግኖ ኢና ሓፂር ጸሎት ክንገብር ኢና እግዚአብሔር ኣምላኽና ክብሪ ኩሉ ንኣኻ ንበካ ስለ ዝሃብካና ቃልካ ኣብ ቃልካ ምግልሃት ስለ ዝሃብካና እግዚአብሔር ኣምላኽ ክብሪ ኩሉ ንኣኻ ንበካ ኣለና ጎይታናን ኣምላኽናን ነዚ ዝተሰምዐ ቃል ነዚ ዝተዘርአ ቃል ወእግዚአብሔር ንስኻ ሓልዎ ጸላኢ ኸይሰርቆ እግዚአብሔር ኣብ ልብና ኣብ ልሙዕ መሬት ከም ተተኽለ ኮይኑ ሱር ክሰድድ ንላዕልኻ ክወፅእ ፍረ ክፈሪ ወእግዚአብሔር ኣምላኽ ክትረድእ ብእምነት እዚ ቃል እዚ ምሳና ክሓብር ክጠቕመና ጎይታ ክትረድእ ብስም ኢየሱስ ክርስቶስ ንጽልሎና እግዚአብሔር ኣምላኽና ስለ ዝሃብካና ስለ ቃልካ ኩሉ ክብሪ ንኣኻ ምሸትና ባርኽ ነቶም ብመስመር ዝከታተሉ ኣብ ዘለውዎ በረኸትካ ይዕዘዘሎም ነዞም ኣብ ቤትካ ዘለዉ ከዓ ባርኮም ካብ ዝወፅኦም ክኸዱ ከለዉ መገዶም ሓሉ ካብ ክፉእ ሰውሮም ብሰላም ብድሓን ንቤቶም ምለሶም ቤቶም ድማ እግዚአብሔር ቤት ሓጎስ ቤት ጸሎት ቤት ምስጋና ቤት ኣምልኾ ይኹነሎም ኩሉ ክብሪ ንኣኻ ንበካ ስለሰማዕካና ተመስገን ብሽም ኢየሱስ ኣሜን ክብርና ኣምላኽ ይኹን እግዚአብሔር ይባርኽኩም ኣገልግሎትና ወዲና ኢና ብሰላም ኪዱ ብማዕዶ ንሓትሕትኩም